እዛ ስእሊ ኣተኲርኩም እሞ ተዓዘብዋ፣ ወቓሕ ዶ ትብለኩም ትህሉ? እስከ ናይ ምስትብሃልን ምዝካርን ዓቕምኹም መርምሩ። መቸም ሓሳባትኩም ላዕልን ታሕትን እናበልኩም ግምታት ትህቡ ምህላውኩም ግምተይ እዩ። እሞ ሃየ እምበር ፈትኑ። ደሓን በሉ። ነዚኣ ኣበይ ርእያ? ጓል መን ደኣ እያ ኮይና? ወዘተ ዝብል ሕቶታት ምላሽ ንዝሰኣንኩም ባዕልና ክንሕግዝ ኢና። እንተ ነቶም ግምታትኩም ልክዕ ኮይኑ ዝተረኽበ ግን ተዓወቱ እናበልና ምስጢር እዛ ስእሊ ክነዋግዓኩም። ዘኪርኩም ዶ? ሕብረተሰባት ንባህሎም፣ ያትኦም፣ ክብርታቶም፣ ንታሪኻዊ ውርሻታቶም ዝውክል ዝተፈላለየ መግለጽን ምልክታትን ይጥቀሙ እዮም። ሓደ ካብቲ ዝውቱርን ውጽኢታውን ኣገባብ መለለዪ መንነት ድማ ሃገራዊ ባጤራ ኣብኡ ዝውቀሩ ምስልታት እዮም። ዝበዝሓ ሃገራት ኣብ ልዕሊ እዚ መለለዪ ሓንቲ ሃገር ዝኾነ ሃገራዊ ባጤራ ምስሊ ታሪኻውያን መራሕተን ሓርበኛታትን ንታሪኸን፣ ባህላዊ ሃገራውን ውርሻታተን ቱሪዝማዊ ስሕበተንን ዘላሊ ዝተፈላለየ ኣሳእል ምስልታት ከም መለለዪ ሓንቲ ሃገር ዝጠቅም ባጤራኣ መግለጺ መንነታ እዩ። ስለዚ ድማ ዝተፈላለየ ነታ ሃገር ዝውክል ስእልታት ናይ ሰባት፣ ታሪኻዊ ቦታታት፣ ካልእን ስእሊ ተወቒሩ ዝሕተም። እዚ ኸኣ ነቲ ባጤራ ኣብ ክንዲ ተራ ወረቐት ዝኸውን መግለጺ መንነትን ናይታ ዝውክላ ሃገር ክኸውን እንከሎ ዝያዳ ሰሓቢ ይገብሮ። ኣብ ባጤራ ሃገርና ናቕፋ እንተመጺና ድማ ዝተፈላለየ መግለጽን ትሕዝቶን መንነት ዝሓዙ ስእልታት ብኽልተ ገጻቱ ተሓቒፉ ይርከብ። እዛ ሕጂ ኣብ ንኡስ መደብ ካብ ሰነዳትና እንዛረበላ ሰነድ እምበኣር፣ ብቕድሚት ገጽ ናይ 5 ናቕፋ ናይ ሰለስተ ሰባት ስእሊ ዝሓዘት ኮይና፣ በቲ ተጋዳላይ፣ በቲ ካልእ ሸነኽ ድማ ንብሄረ ኩናማ ዝውክል ባህላዊ መስተ ዳጋ ዝሓዙ ሽማግለ ሰብኣይ፣ ኣብ ማእከሎም ድማ እዛ እንዕዘባ ዘለና ምጭውቲ በዓልቲ ጀብጀብ ቆልዓ፣ ብዳሕረዋይ ገጽ ድማ ኣብ ሰገነይቲ እትርከብ ዳዕሮ ዘርኢ ኣብታ ባጤራ ተሓቒፉ ንረኽቦ። ንሎሚ እምበኣር ብዛዕባ እታ ኣብ ቀዳማይ ገጽ ተሰኒዳ ዘላ ተሬዝ ታደሰ ዝተባህለት ኣብቲ ግዜ እቲ ጓል 3 ዓመት ቆልዓን ንኣሰኣእላ እታ ስእሊ ሒዛቶ ዘላ ታሪኽን ብዝምልከት ምስ ሰኣሊት እዛ ስእሊ ዝኾነት ተጋዳሊት ትርሓስ ኣብርሃም ክነዕልል መሪጽና ዘሎና። ዝኾነ ፍጻሜ ናይ ገዛእ ርእሱ ተዘክሮታት ዝሓዘ እዩ። ኣባላት ስእሊ ተጋደልቲ ድማ ነቲ ዝነበረ ኩነታት ንምስናድ ኣብ ዝተፈላለየ ቦታታት ብምውፋር ኣብ ውዑይ ኣብ ዝሑል እናኣተዉ ሰነድ ኣብ ምትራፍ ተዋፊሮም እዮም። ኣብዚ ሰነድ ጥራይ ኣይኮነን ተሰኒዱ፣ ንምቕራጽ እውን መውጋእትን መስዋእትን እውን ኣጋጢሙ እዩ። ነቲ በዚ ዝመጸ ሰነድ እምበኣር ሳላ ንነዊሕ ዓመታት ኣብ ኣርካይቭ ጨንፈር ስእሊ ሚኒስትሪ ዜና ዝተዓቀበ ክንዛረበሉ በቒዕና ኣሎና። ሰኣሊት እዛ ስእሊ ተጋዳሊት ትርሓስ ኣብርሃም ንድሕሪት ን31 ዓመታት ተመሊሳ ክትዝክር እንከላ፣ ኣብ 1988 ኣብ ዓራርብ ኣብቲ ዝነበርናሉ ኣሃዱ ኣብኡ እያ ተሳኢላ። ክስእላ ከለኹ ኣጋጣሚ እቲ ናይ ምስኣል ኣጋጣሚታት፣ ንቴረዝ ክስእላ ገለ ኢለ ኣይኮንኩን ወፊረ። ኣጋጣሚ ካሜራ ይበላሸዋ፣ ይጽገና፣ ፊልም መሕጸቢ፣ ቀመም፣ መዕቀን፣ ስታይ ክንገብር ከለና ከኣኒ ኣወሃሂድና ምስ ዓቐን ምስ ነቲ ናይ ፊልም ምፍላጥ ከኣ መፈተኒ ዝተገብረ እዩ። ስለዚ ኣባላት ጽገና እዛ ካሜራ እዚኣ ምስ ተዓረየት እስኪ ፈትንያ እንኪ ሰኣልላ እስኪ ኣዕሪናያ ኣለና ምስ በሉኒ፣ ቁራጽ ፊልም ወሲደ ከይደ ወፊረ ማለት እዩ። እንታይ ደኣ ክስእል እየ ኣጣል ገለ ገለ ኢለ ንመፈተኒ ምስ ኣበልኩ እዛ ቆልዓ ኣጋጣሚ፣ ፍሉይ ክዳን ኣብቲ ከባቢና ዘየለ ተራእዩ ዘይፈልጥ ንነዊሕ እዋን ዘይረኣናዮ ክስታይ ትመጽእ ማለት እዩ። ጥልፊ ተኸዲና ገለ ምስ ረኣኽዋ ኣብኡ ትጻወት ነይራ ምስቶም ቆልዑ። እስኪ ተረዝ ንዒ ገለ ኢለ ኣብቲ ሓደ ቦታ ወሲደ ስኢለያ ማለት እዩ። ሕጂ ስኢለያ መጺና ሓጺብናያ እታ ክስታይ ኣጋጣሚ ከምዚ ምስ ኮነት ድሕሪ ክንደይ ዓመት ማለት እዩ፣ ሕጂ ድሕሪ ናጽነት ኣብ 97 ከምዚ ኢላ ምስ ወጸት ምስ ረኣኽዋ ገሪምኒ። ንባዕላ እታ ካሜራ ተዓርያስ ኣብ ከምዚ ደረጃ ምብጽሓ ሕጂ ይገርመኒ እምበር ኮነ ኢልና ክስእላ ኢለ ኣይኮንኩን ወፊረ። ሰኣሊት ትርሓስ ኣብቲ ግዜ እቲ ንመፈተኒ ኢላ ብዝተቖርጸት ፊልም፣ ነቲ ኣብ ከባቢኣ ጎፍ ንዝበላ ንምፍታን ኢላ ንተሬስ ሓንቲ ቅላዕ ኢላ ምስ ጀመረት፣ ኣሰኣእላ እንዳቐየረት ክትስንዳ ክኢላ። ካብዘን ሓሙሽተ ብሃንደበት ዝተሰነዳ ቅላዓት እምበኣር፣ እታ ሓንቲ ኣብ ሓሙሽተ ናቕፋ እንረኽባ እያ። ኣወሳስዳ ናይቲ ክስታይ ከምቲ ዝተምሃርናዮ፣ ናበይ ገጽካ ኣንፈት ትወስድ፣ እንታይ ተብል፣ ብጀካ እቲ ነታ ካሜራ ጥዕና ምፍታን ደይኮነ፣ ልክዕ ከምቲ ዝተምሃርክዎ ፖዚሽን ናበይ ገጸ ይወስድ፣ እንታይ የብል፣ ገለ። ሕጂ እታ ገረብ ኣጋጣሚ፣ እታ ቆልዓ ካብ ኣዲኣ ብዙሕ ከይትርሕቕ ኢለ፣ ካብቲ ከባቢ ኣዲኣ ዝነበረትሉ ልዕል ኢለ እየ ወሲደያ። ኣጋጣሚ ኸኣ እታ ስእሊ ኣብ መንጎ ክልተ ዕንጨቲ ንዕስኪ በዚኣ በልኹኒ ገለ ኢለ ገለ። እታ ቆልዓስ ካብዚ ሓጹር እዝስ ኣብ ድሕሪቱ ዘላ ንባዕሉ ኸኣ ንባዕሉ ሓጹር እዩ ነይሩ ሳሕል። ኣብቲ ሓጹር እቲ ኮይናስ፣ ኣብዚ ቦታ እዚ ኮይናስ ከምዚ ዓይነት ክዳን ዝተኸደነት ክስታይ ስለ ዝገበረትኒ ስቕ ኢሉ ሽዑ መጺለይ ማለት እዩ። ስእሊ ካብ ዝመሃር ኣጋጣሚ ኩሉ ነገር ዋላ እምኒ ተተራኢሶም እንተረኣኹስ ፍሉይ ነገር ገይረ እየ ዝወስዶ። ሕጂ ከምኡ ኢለ ነዛ ቆልዓ በታ ድሕሪ ነታ ባክግራውንድ ተጠቒመላ ማለት እዩ። መሊሰ ከውሒ ነይራ፣ ኣብታ ከውሒ እውን ኮፍ ከብላ ክኢለ ማለት እዩ። እስኪ ከም ዝበል፣ እስኪ ከም ዝበል፣ ኣጋጣሚ እታ ቆልዓ ኸኣ ጓል 3 ዓመት ገለ እያ ነይራ ሽዑ። ከባቢ 3 ዓመት ገለ ኣቢላ እያ ትገብር። ኩሉ እቲ ዝበልካያ ኸኣ ስቕ ኢላ እንተኣሽሙ ምስ ኮነት፣ ናይ ብሓቂ ውጽኢቱ ምስ ረኣኹ እምበር፣ ሓሙሽተ ቅላዕ ገለ ጥራሕ እየን ነይረን እተን ነሳኢት። ንመፈተኒ ኢሉ ቁራጽ ፊልም እያ ነይራ እምበር፣ ሙሉእ ፊልም እውን ኣይኮነን ነይሩ። ንኸምኣ ገይረ ማለት እዩ ስኢለያ። እቲ ግዜ ኩነታት ኣፍዓበት ተዛዚሙ ኣብ ተዛማዲ ሰላም ኣብ ዝነበረሉ እዩ። ስለ ዝኾነ ድማ እዩ ኣብቲ ኣብ ውሽጢ ኲናት ዝውሰድ ስእሊ ፍልይ ዝበለት እያ። ኣብ ግዜ ውግእን ወረ ውግእን ነይሮም እንተዝኾኑ እውን በታ ተጸጊና ፍተን ዝነበረት ካሜራ ክትስነድ ኣይምኸኣለትን ነይራ። ንምዃኑ ኣብቲ ግዜ እቲ እንታይ ዓይነት ካሜራ ተጠቒሞም እዮም ነዚ ኩሉ ክስንዱ ዝበቕዑ? እታ ሽዓ ዝተጠቐምኩላ ካሜራ ዜኒት እያ። መብዛሕትአን ግን ኣብዚ ሕጂ እዋን ኣለዋ ድየን የለዋን ብዙሕ ክስታይ ኣይገብረካን። ያሺካ፣ ዜኒት ገለ ዝበሃላ ካሜራታት እየን ነይረናና። ወይ ከዓ ፖላሮይድ ዝብኡ ከለኻ ስእል ኣቢልካ ክስታይ ዝኸውን፣ ንግዚኡ ግን ድሓር ክቕጽል ዘይክእል፣ ከም ዶኩሜንት ክቕመጥ ዘይክእል ኣሳእል ዝሰኣለሉ ካሜራታት ነይረን። ምስዚ ሕጂ ወዳዲርካ ካሜራታት ኣይተብለን ኢኻ፣ ግን ኣብቲ ሰዓት እቲ ኸኣ ኣዝየን እቶም ብሉጻት ካሜራ ዝነበራ እየን ሽዑ ብጽንዓተን ብክስታየን። ኣብቲ ግዜ እቲ ተጋደልቲ ሰኣልቲ ስርሖም ንምዕማም ኣብ ዝዋፈርሉ ዝተዋህቦም ፊልም ምስቲ ኩነታት ብምንጽጻር ወላ ሓንቲ እውን ኣብ ጥቕሚ ንምውዓል ብዝተኻእለ መጠን ጥንቁቕ ኣተሓሕዛ እዩ ነይርዎም። ወፊሮም ብደሓን ምስ ተመልሱ ነቲ ዝሰነድዎ ዕለት፣ ቦታ ስእሊ፣ ሰዓትን ካልእን ሓበሬታ ብምግባር እዮም ኣብ ኣሃዱ ስነዳ ዝኣቱ ነይሩ። እዛ ናይዛ ስእሊ ፊልም እውን ዋላ እኳ ቆራጽ ትኹን ኣብ መዓላ ዝወዓለት ኣካል ሰነድ ድማ ኾነት። ኩሉ ዝወጽእ ፊልም ዘብል ፊልም ተቖጺሩ ወሃበካ። ሓንቲ ፊልም ዋላ እሳስ መፈተኒኣ ቁራጽ እያ፣ ግን ኣብቲ መስርሕ ናይቲ ንብረት ኣላ ማለት እዩ። ሕጂ እዚኣ ምስ ተሓጽበት እውን ጽብቕቲ ምስ ኮነት ከም ምስናድ ክስታይ ኮይና። እንተዘየሎ ግን ዋላ ፊልምታት ሲ ስቕ ኢልካ ኣይኮንካን ተባኽኖ። ዝኾነት ፊልም ትወሃበካ ንዝነውሐ ኢንተርቪው ክትስእል እንተ ደኣ ክትኸይድ ኮንካ፣ ክልተ ፊልም ዲኻ ትወድእ ወይ ናይ ኣኼባ ናይ ህዝቢ ድዩ ወይ ከምኡ ዝኣመሰለ ክስታይ ክተብል ከለኻ እቲ ትወስዶ ዓቐን በቲ ትወስዶ ስራሕ እዩ። እዚኣ ሕጂ ቁራጽ ካሜራ፣ ቁራጽ ሕጂ ካብ ናይ ዓቐን ናይ ፊክሰር ዲቨሎፐር መፈተኒ ኢልና እውን ይግበር እዩ። ፊክሰርን ዲቨሎፐር ምሽ ተወሃህዶ ደሓር ንዕኡ ከመይ መጺኡ ኣሎ መፈተኒ እውን ይግበር ነይሩ እዩ። እዚ ሕጂ ዝኾነ ነገር ክባኽን ስለ ዘይነበሮ ኣብ ሰነድ ኣትያ ማለት እዩ። ኣብ ሰነድ ኣትያስ ኣብ ዝለዓለ ደረጃ ናይ ሃገር ባጤራ ምውዓላ ኸኣ ብንእሽተይ ነገር ሲ ኣብ ዝዓበየ ነገር ምውዓላ ኸኣ ንዓይ ብጣዕሚ እያ ተሐጉሰኒ። ግዜ ይሓልፍ። ምስቲ ዝሓለፈ ግዜ ዕድመ እናወሰኸ ዝኸይድ፣ እናኣረገ ዝዓቢ ቆልዓ እናዓበየ ናብቲ ክኾኖ ዝግብኦ ደረጃ ይበጽሕ። ኣብቲ ግዜ እቲ ጓል 3 ዓመት ዝነበረት ህጻን ተሬዝ ታደሰኸ ኣብ ምንታይ ደረጃ በጺሓ ትኸውን? ኣዲኣ ምሳና ኣብ ቤት ማሕተም ታይፒስት ኮይና ትሰርሕ ዝነበረት ትንሱ እያ። ኣብኡ እያ ነይራ እቲ ክስታያ። ድሓር ድሕሪ ናጽነት ምስ ኣተና ዓብያ ኣዝያ ንፍዕቲ ብልጽቲ ተማሃሪት ኮይና ናብዚ ኮሌጅ ማይ ነፍሒ ትመሃር ነይራ። ድሕሪኡ መሊሳ ንዝያዳ ትምህርቲ ብሉጽ ነጥቢ ስለ ዝነበራ ንማስተርስ ንኸተምጽእ ንቻይና ከም ዝኸደት እየ ዝፈልጥ። ከምኡ እውን ዋላ እታ ዋናኣ እውን ኣጋጣሚ እቲ ሽማ ቴረዝ መብዛሕትኡ ናይ ገንዘብ ሽም ገለ ኣብ ደገ ዘለዉ ሰባት ከም ብኸምኡ ክጽውዑ ከለዉ ንሳ ኸኣ ፍልይቲ እያ፣ እታ ሽማ ፍልይቲ። እታ ኣብ ገንዘብ ምህላዋ ኸኣ ንሳ እውን ኣዝያ ተሓጒሳ። ሽዑ ስድራኣ ብጣዕሚ እዮም ክስታይ ኮይኖም። ሰኣሊት ትርሓስ ኣብርሃም ቅድሚ ነዊሕ ዓመታት ዝሰኣለታ ስእሊ ኣብ ባጤራ 5 ናቕፋ ፈለማ ምስ ረኣየታ ናይ ግድን እዩ ፍሉይ ዝበለ ስምዒት ክስምዓ። ሰኣሊት ትርሓስ ኣብርሃም ቅድሚ ነዊሕ ዓመታት ዝሰኣለታ ስእሊ ኣብ ባጤራ 5 ናቕፋ ፈለማ ምስ ረኣየታ ናይ ግድን እዩ ፍልይ ዝበለ ስምዒት ክስምዓ። ነቲ ባጤራ ነገራት ኣብ ምዕዳግ ክትጥቀመሉ እንከላ ዝስምዓ እንታይ ከም ዝመስል ምስ ተወከስናያ ድማ፣ ኣብቲ ዝዓበየ ክብሪ ናይ ገንዘብ ናይ ሃገር ምውጽኣ ኣነ ኸኣ ናታ ሰናዲት ብምዃነይ ብጣዕሚ እየ ዝሕበን፣ ብጣዕሚ እየ ዝሕጎስ። ንገንዘብ ዝኸውን ኣሳእል ይእከብ ከም ዘሎ ይፈልጥ ነይረ። ሰባት ወፊሮም፣ በዓል ሚካኤል ኣደናይ ገለ ንገንዘብ ዝኸውን ኣሳእል ወፊሮም ንኸምጽኡ ምዃኖም ክስታይ ይብል ነይረ። ደሓር ግን ንሱ ብኸመይ ጠጠው ኢሉ ኣይፈልጥን። እዚ ብኸምዚ ደረጃ ካብ ውሽጢ ሰነድ ናይ ህዝባዊ ግንባር ተኣኻኺቡ ምስ ወጸ ግን ሰንቢደ። ወይለይ እዚኣ እታ ናተይ ስእሊ እንድያ ገለ ኢለ ሽዑ ክስታይ ገይረ እምበር ምስቲ ብብዝሒ ንወፍሮ፣ ምስ ብብዝሒ ንስእሎ ከማን፣ እዚ ኣተሓሕዛ ሰነዳትና ኣዝዩ ክስታይ ኮይኑ እምበር ክስታይ ኣይበልን። ግን ብጣዕሚ ተሓጒሰ ሽዑ። እወ፣ ንድሕሪት ትመልሰኒ፣ ናተይ ምዃና ኸኣ ብጣዕሚ እያ ተኹርዓኒ። ዋላ ኣቀማምጣ ናይታ 5 ቅርሺ ፍልይ ዝበለ ክስታይ ገይረ እየ ዘቐምጣ። ኩለን እተን ሓሙሽተ ዝሕዘን ኣጋጣሚሲ ኣዝየ ጽቡቕ ክስታይ ገይረ እየ ዝሕዘን።